ፊልምስ። ሕልምታት ኣለኒ፣ ሕልምታተይ ምግሃዱ እንክቐርብ ኮይነ ንበይነይ፣ ማዕተበይ ከይበትኽ ኣሚነ እንዴ፣ ቅንኢ ስዒርንስ ክስነፍ ዴ፣ ማዕተብ ምሕዝነተይ፣ ማዕተብ ምሕዝነተይ። ሕልምታት ኣሎኒ ፍታሕ ኣልቦ፣ ብማንም ዘይዕቀብ ወርቂ ዘቦ፣ ንመን ክቕድም ንገሩኒ፣ ንሕልመይ ዶ ንሓቂ ሓብሩኒ፣ ማዕተብ ምሕዝነተይ፣ ማዕተብ ምሕዝነተይ። ብሓንቲ ለይቲ ደቂስካ ዝትስእ ኣይኮነን ሰብ እዩ። ሕጂ ኸኣ እታ ን2 ዓመት ትጽናሕ መርዓና ትብል ቴማ ወንዚፉ፣ መርዓና ነጽብቦ ድብል ካልእ ዛዕባ ከፊትለይ ኣሎ። ጽቡቕ፣ እዚ ደኣ እሞ ጽቡቕ ሓሳብ እንድዩ። እንታይ ይጽላእ ኮይኑ? ዋ፣ ሳራ ከይሓመኪ። ኣነ ሕልሚ ኣለኒ። ሕልመይ ይርድኣኩም ድዩ ትብል ሰባት? ሕልሚ ኣለኒ ንዓይ ይብለኪ ኣለኹ። ዋ፣ ዮሲ፣ ንዘራረብ ኢና እኮ ዘለና። ዋ። ትሓርቂ ኣለኺ። እንታይ ኮይነ ዘይሓርቕ? እንታይ ኢኹም ድሌታተይ እንዳፈለጥኩም ክትርድኡኒ ዘይትኽእሉ? ኣነ ካልእ እንታይ ሓይተኒ? መርዓ ግን ሕልመይ እዩ። ሕልመይ ከኣ ብኽብ ዝበለ ጽምብል ገይረ ከሕልፎ ዝደሊ እብለኩም ኣለኹ። እንታይ ኢኹም ኮንኩም? ኣታ ተናፋቂ ዓርከይ፣ በልከ መገሻ ከመይ? መኪትካ ዶ? ኣታ ወዲ ሳማ ሓወይ፣ ኣብዘን ክልተ ሰሙንስ ኣስሚረይ መለይስ ናፊቐያ ክመውት። ኣይ፣ ኣስመራ ዋላስ ንሳራ? ኣንታ ክልቲኤን ሓደ። ምድንጋር ከይፍጠር ኢለ እየ። ክልቲኤን ሓደ። ነስመራ ምስ ረኸብካ ዲኻ ንሳራ ትረክብ? እንታይ ኮንካ ኢኻ ስልካ ትጸባጸብ? ዋ። እዋ፣ እሱስ ሓቅኻ፣ ትጸባጸብ። ሓቅኻ። ግዳ፣ እተን ንብረትካ ከመይ እዩ ቀዳይ ደምጸኸን? ሸይጠን? እዋ፣ ዳርጋ ኩሉ እኮ ተሸይጡ እዩ። ክልተ ናይ ሓጸብቲ ማሽን ተሪፈን ኣለዋ፣ እሰን ከኣ ካልእ ኣይተርፍን። ሳማ ዓርከይ፣ ሞቤል እንዲኻ ከይድካ ደኣ ደሓን። እተን ተሪፈን ዘለዋ ከኣ ንሕና ዳምዳም ደልካ ሰብ እንታይ ደኣ እሞ ክንገብር ደኣ? ዋ፣ ኣነ ደኣ ብእውነት ወረገ እንታይ ሒዝካ? ምስዚ መገሻ ገለ ተሰኪፈካ እምበሪ፣ ከምኡ ክብለካ ደኣ ሓሰብኩ። ኣብኡ ከለኻ ከኣ ናይ ሻሂኻ ትረክብ እንታይ ደኣ? ዋ፣ ደይድውል ደኣ እሞ ሕጂ፣ ሕጂ፣ ሕጂ ደይተልካ እስከ ሕጂ። ሕራይ ንርኢ፣ ንርኢ፣ ንርኢ እስከ፣ ንርኢ በል ዕውር። ኣጆኻ፣ ኣጆኻ፣ ርግእ ኢለ ከምጸልካ፣ ኣጆኻ። መሽሙ ከመይ ረኺብካ? ማይክ ዓርከይ ከመይ ረኺብካ? ዋ፣ ማይክ ገርመካ እዩ። ኣነ ሓቂ ዘረባ መግለጺ የብለይን። ብጣዕሚ ደስ ዘብል ዓቢ ሰብ። መተዓቢትኻ እዩ ምሽ? ምስ ማይክ ዓርከይ መተዓቢት እንዲና። ሕጂ ገርመካ፣ ጁኒየር ክንውድእ ከለናሲ ንሱ ንኣሜሪካ ከይዱ። እምበር ብሓንሳብ ኢና ዓቢና። ቧ፣ ከመይ ዝበለ ፍቕሪ ነይርና መሲልካ። ዋ፣ ግንሲ ኣብ ስደት ክንድኡ ዝኣክል ዓመታት ገይሩ ነዚ ትግርኛ እኮ ልዕሌና እዩ ዝመልኮ፣ ርኢኻ ዲኻ? ናይ ብሓቂ፣ ኣታ ማይክ ከመይ ድዩ ዓቢ ሰብ። ገርመካ እንታይ እስከ መዓት መጻሕፍቲ እንዲ ዘንብብ ነይሩ። ናቱ ጽልዋ ገለስ ኣለዎ። ክኸውን ኣሎ፣ ክኸውን ኣሎ። ዋላ ኣብዚ ቅዱስ መጽሓፍ ዘለዎ ኣፍልጦ ሲ ዕሙቕ ዝበለ እዩ፣ ደስ ዝብለካ። ሳሚ ዓርከይ፣ ንስኻ ካብ ጽበየካ ኣንቢብካያ ዘለኻ እሞ። ከምኡ ድዩ? ኣስተብሂለ ኣሎ ማለት እዩ። ናይ ትምህርቲ ሰንበት ገለ መሃር ነይሩኒ፣ ቸርች ገለስ መሃር። ክኸውን ኣለዎ። እሞ እንኳዕ ፈተኻዮ እምበር፣ ኣነ ደኣ እሞ እንታይ ድየ ሓሲበ፣ ጽባሕሲ ናይ ድራር መደብ ገለ ኢልና ኣሎ። ሕጂ ምስ በዓል ሳሪ ዶ ነማሲ ዋላ ንዑ ንኺድ ዶ? ጽቡቕ፣ ጽቡቕ። ወሸለ ከምኡ ኢሉ፣ በጃኻ ኢለካ ተኺል ዳሕራይ ዋላ በሎ። ምኽንያቱ ካብ ምስዚኤን ምምሳይ፣ ኣነ ምስአን ዕላል ጭንቀት እንዲ ገይርለይ ደሎ፣ ቁሩብ ሪላክስ ንኸውን፣ ርእስና ንፈታታሕ ከማን በጃኻ ኢለካ። ደውለሉ በጃኻ ድሕር ከምኡ ኢልካ ኣለና በሎ። በቃ፣ በቃ፣ ጽቡቕ። ኣነ እንታይ ድዩ ሓሳብካ ክሰምዕ ኢለ እምበር፣ ክገርመካ ምስኡ ካብ ዘይንራኸብሲ፣ ካብ ጁኒየር ንሕሰቦ ክንደይ ኮይኑ ኣሎ? ካብ 15 ክሳብ 18 ዳርጋ 20 ዓመት ቀሪቡ ኣሎ። በጃኻ ኢለካ። ሕጂ ምስ ነማሲ? ያ ደውለሉ ኣልኣኽ፣ ዋ፣ ዋ፣ በጃኻ። እሞ እንታይ ገብሮ? ደውለሉ። ባ ማይክ ማራ እዩ። ዋ፣ ዋ፣ ሓሳባት ሰብ ገለ ክሕጉስ። ኣኸይፍን እንድዩ። ዋ። ቤላ ጌርና ከምኡ ዝበልና እሞ ከምታ ሓንቲ ምስ ጠዓመ እሞ። ኣበይ እሞ ንዓ በጃኻ ኢለካ ደውለላ። ጽናሕ፣ ጽናሕ፣ በቃ ጽናሕ። ግሪ ኢሉ ክዕለና እዩ፣ ጽናሕ። ሄሎ ማይከይ። እሞ በቃ እንታይ ጌርና ኣለና መሲልካ? ምስ ሳሚ ዓርከይ ብሓንሳብ ኢና ዘለና። ጽባሕ ኣብታ ሬስቶራንት ሰዓት 7 ዋላ ንራኸብ። ጽቡቕ። ሰላም በሎ። 7 በሎ። ሰላም ከ ኢልካ በሎ። ሰላም ሳሚ በሎ። ዓርከይ ከኣ ሰላም ብለካ ኣሎ። ባቤን፣ ሓራይ ማይኪ፣ በቃ። ብሩኽ መዓልቲ፣ ቻው፣ ቻው፣ ዓርከይ። ኦኬ፣ በቃ፣ ንጽባሕ ሰት ጌርና ኣለና። ጽቡቕ። በላኡ ከለኻ ክሳይ ግበር። ንሳሪ እሞ ደውለላ። እታ ናይ ጽባሕ ፕሮግራም ንዝመጽእ ዘሎ ሰሙን ነሰጋግራ ገለ ኢልካ ሓብራ። ኖ፣ ጸገም የለን። በቃ፣ ሳሪት ኢላ ክነግራ እየ፣ ዋላ ብኣካል ረኺበ ክነግራ እየ፣ እንታይ ካብ ቴሌፎን ደኣ። ዋ። ንርእዮ፣ እስኻ ንገራ፣ እስኻ ሕራይ። ኣጆኻ፣ ሳሪስ ደሓን እያ፣ ከም ሳራ ኣይኮነትን ትርዳእ። ሃሎ፣ ወላ ኣባ ሳሚ እንተ ደኣ ብዓረብ ሕጂ ሲ ንሳሪተይ ትጸርፋ ኣለኻ ማለት እኮ። ላ፣ ላ፣ ኣነ ኣይጸረፍኩን፣ ግን ሲ ሓቂ ዘረባስ እሳ ትሕይለካ እያ፣ እሳ ትርዳእና። ዋ። እያ፣ ኣይትሕይለካን። ስቕ በል። መን ድዩ ሸታሕታሕ ዘብለካ ዘሎ? ዛርበኒ ኸዓ ደልዩ። ኣነ ብልበይ እኮ፣ ደሓን ንሱ መግደፎ። ዛርበኒ። ግን ኣለካ ምሽ እቲ ኣነ ጽልኣለይ እቲ ክትቆጻጸረካ ገለ ምድላያ እኮ እየ ደጽልኣኒ። ደሓን፣ ደሓን፣ ደሓን። ሳሚ ሓወይ፣ ኮም ኢልካ እባ ናብ ሲሪየስ ኣይትእቶ። ኖ፣ ኖ። ኣነስ ጥራይ ግበር። ክትቅየር እንድያ። ዋላ ሓንቲ እኮ ካልእ ኣይኮን፣ ግን ሰብሲ ትቆጻጸር ኣመና ገለ ጨፍላቒ፣ ጸቓጢ ገለ ክትኾንሲ። ሕጂ ግደፎ እሞ ንዓናይ እዚ ተወዲኡ ናብ ካልእ ውሰደና በጃኻ ኢለካ። እወ፣ ንኺድ ብገሊኡ ከማን ንመሳሕ ዋላ። ንመሳሕ? ንስኻ ትኸፍሎ ማለት እዩ። ንዓባ፣ ናብ መገሻ ደኣ ኣከብካያ ናብዚኣ፣ በዚኣ ናይ ምሳሕ ደሓን ክኸፍለልካ እየ። እ? ንዓንቲ ዝና ቁልቁለት እንዲ ባዕለይ ክኸፍሎ እየ ደሓን። ንዓናይ ጥራይ። ምንቅስቓስ ዝዓርክ። ኦኬ። ዮሳ። ኣቤት ማማ። ይህ እንታይ ኣሎ ሓድሽ? ብዛዕባ እንታይ? ብዛዕባኺ እምበር ብዛዕባ እንታይ ደኣ? ብዛዕባ እንታይ ናተይ እሞ እንታይ ማማ? ናይ ብሓቂ ጠፊእኪ ማለት ድዩ? ብዝኾነ ክንሕጽሮ። ናይቲ መርዓኹም እንታይ ሓሲብኩም ምስ ወዲ? ኦ፣ ሓሳቡ ቀይሩ ኣሎ። ከመይ ሓሳቡ ቀይሩ ማለት? እቲ ን2 ዓመት ክጸኒሐ ዝብል ሓሳብ ገዲፉሲ፣ ኣብ ዝሓጸረ ግን ካብ ብጽብብ ዝበለ ክንገብሮ ይብል ኣሎ። ቀዳማይ፣ ቀዳማይ እዚ ወዲ ኩሉ መርገጺኡ ዋላ ዋላ ኣይተበርሃንን ዘሎ። እንታይ እዩ ገይሩልኪ? 10 ሻዕ መመኽነይታ እናምጸ ጦቕ ካብ ዘብለኪ፣ ክንደይ ከመይ ዝበሉ ከም ድላይክን ናብ ድላይክን ከንብሩኺ ዝኽእሉ ኣለዉ እኮ ኢለኪ። ማማ፣ ንሱ ከምዞም ግምጥል ግምጥል ዝብል ሰብ ኣይኮነን። ብመጽናዕትን ብመደብን እዩ ዝኸይድ። ከም ንምርዖ ኣረጋጊጸልኪ ኣለኹ። መዓስን ብኸመይን ከኣ ቀስ ኢልና ንርእዮ። ዶ ኣብ ዘይህድኦ ህሞት እምበኣር ክንሃድእ ትደልይና ኣለኺ? በሊ፣ ኣቦኹም ኣምጽኡልና ዊሕዎ ኣሎ። ይህ ተኾይነ ኢሉ። ጓልካ ንመርዓ ድልውቲ የላን ስለ ዝበልኩ። ዋ ማማ፣ ስለምንታይ ኢኹም ትብልዮ? እንታይ ደኣ ክብሎ? ክመጽእ ስቕ ኢሉ ክሪኦ እሞ ከም ኣመሉ ጉዩ ክምለስ ደሊኽዮ? ሄሎ ኣዜባ። ዮሳ ሓፍተይ፣ ከመይ ቀኒኺ? ኣምላኽ ይመስገን። ንስኺ ከመይ ኣለኺ? ሰላም እዩ። የብላን ከይትኾልፈኒ፣ ዘደወለና ገብር። ሕራይ ጽቡቕ። ባባ ተደዋዊልና ጸኒሕና። ናብ ኣስመራ ናይ ምኻድ ውጥኑ ከም ዘናውሖ ነጊርኒ። እቲ ምኽንያት ከኣ ንማማ ደዊልላ። ማማ ከኣ ዮሳ ናይ ምርዓው መደብ ከም ዘይብላ ከም ዝነገረቶ ሓቢሩኒ። ከምኡ ኣይኮነን ኣዜብ ሓፍተይ። ከመይ ደኣ? ዮሳ እንታይ ክትኮኒ ትደልዪ ኣለኺ? እንታይ እዩ መደብኪ? መደበይ ደኣ ነዞም ኣይፈልጡኒ ኣይጥይቑኒ ስእለይ ርእዮም ጥራይ ዝሓቱለይ ዘለዉ ዘይኮነስ ምስቲ ብልበይ ዘፍቅሮ ሰብ ክውድእ እዩ። እሞ ንመዓስ ኢኺ ክትውድኢ? ኣዜባ፣ መጀመርታ ድሕሪ 2 ዓመት ንምርዖ ኢሉኒ ነይሩ። 2 ዓመት? እምበርከ ከ ጥዑይ ድዩ ዝወዲ? ዓመት ምስኡ ጌርክስ ሕጂ ኸኣ 2 ዓመት? ኣዋህልሊ እባ ሓንሳብ። ከምኡ ይብል ነይሩ እኮ እየ ዝብለኪ ዘለኹ። ሕጂ ግን ክንምርዖ ንኽእል ኢና። ጥራይ ነጽብቦ እዩ ዝብል ዘሎ። ሕጂ ዘረባ ኣምጺኺ። እንታይ ደኣ ማማ ዮሳን ናይ መርዓ መደብ ዝበሃል የብላን ትብል ዘላ? እወ ሓቂ እያ፣ ኣነ ስለ ዝኣበኹ እያ። ኣነ ዘይሰምዖ የብለይን። እንታይ ኮንኪ ደኣ ኣቢኺ? መርዓ ኣይኮንኩን ጸሊኤ። ኣነ እቲ ምጽባብ እየ ጸሊኤዮ ዘለኹ። ኣብ መርዓይ እንታይ ይሓስብ ስኺ ጽቡቕ ጌርኪ ትፈልጢ ኢኺ። ዮሳን፣ እዛ ካርድ ምውዳእ ኣይተርፋን ድዩ? ክብለኪ ዝደሊ ዘለኹ ግን፣ ቁሩብ ሕልምታትኪ ጥራይ ዘይኮነስ፣ ብስድራኽን ብመጻኢኽን ከኣ ሕሰቢ። ኣነ ኸኣ ኩሉ ድሕሪ ሕልምታተይ ይብል ኣለኹ ኣዜብ። ካብ ኣጽቢበ ክምርዖ፣ ዘይክምርዖ ከማን ይሕሸኒ። እዋእ። እወ። ሓራይ፣ ንዓኺ ይኸፍኣኪ። ኣነስ ካባይን ካብ ካልኦት ደቂ ኣንስትዮን ተማሂርኪ፣ እዚ መርዓ ዶ ገለ ዝብል ኣጉል ሓሳብ ገዲፍኪ፣ ብዛዕባ ትወልድሉን ናብራ ክትምስርትሉን ክትሓስቢ ኢለ እምበር ድላይኪ ግበሪ። ኣቲ ሳሪተይ ንዕባ ተረድእኒ። ንምንታይ ኢና እሞ ክነሰጋግሮ? ካልእ ኣገዳሲ መደብ ድዩ ዘለካ ኮይኑ? ከምኡ ደይኮነ፣ ሓደ ዓርክና ኣሎ ካብ ኣሜሪካ ድመጽእሲ፣ ኣብዚ ቀረባ ግዜስ ኣሜሪካ ክምለስ ኢልና። ሕጂ በቃ ናይ ምሳሕ ግብጃ ዶ ገለ ኢሉ ክስታይ ጌርና፣ ብኸማይ ኢና እኮ ካልእ ኣይኮነን። እሞ ምሳይ ዘለካ መደብ ሰሪዝካስ፣ ምስኡ ቆጸራ ሒዝካ፣ ካልእ ቆጸራ ሒዝካ? ሰሪዝናያ ደይኮና። እንታይ ደኣ? ዋይ ሳሪስ፣ ሰሪዝናያ ደይኮና። ጀስት ምሽ ኣለኪ፣ እቲ ናትና ግዜ ሲ ንኔክስት ዊክ ኣስጊርናዮ። ደሓር ከ ኣይትሕረቂ እባ ከምኡ ጌርኪ? ኣነ ሓሪቐ እኮ ኣይኮንኩን፣ ግን መዲብናዮ ስለ ዝጸናሕና እኮ እየ። ካልኣይ ከ ዮሳን ነዚ ብፍጹም እንዳ ክትቅበሎ ዘይትኽእል ዘይከውን ዶ ትግበሩ? ደሓን፣ ሳሪተይ፣ ኣነ እንታይ ድዩ መሲልኪ፣ ክሳዕ ክንድኡ ዘሕርቕ ገለ ኣይመሰለንን ነይሩ። ናይ ዮሳን ከኣ ኣየገድሰን፣ ናትኪ ዘገድሰኒ፣ ንዮሳን ንሳይ ምውዓሉ ከረድኣ እዩ። ኣነሲ፣ ማይክሲ፣ ኣብዘን ቀረባ መዓልቲ ሳልስቲ ክምለስ እየ ስለ ዝበለና ኣቐዲምናዮ እምበር፣ ባ፣ ኣነስ ክሳዕ ክንድኡ ገለሲ፣ ዋ፣ ኣይሓሰብናዮን። ንስኹም ደኣ ገንዘብኩም ክፍተልኩም ኢልኩም እንዲኹም ንዓና ሸንዲሕኩም ካልእ መደብኩም ትገብሩ ዘለኹም። እስከ ዘይከውን ስኢልኪ ትዛረቢ። ኣነ ሰሪሐ ከም ደምጽኦ ገንዘብ ኣይጽበየክን ክትፈልጢ ስኺ። እሞ ንሕና ኸኣ መደብና፣ ስራሕና ሰሪዝናሲ ምሳኹም መደብ ሒዝና። ንስኹም ከኣ ትሽንድሑና ኣለኹም። ዮስ ፈሊጣ ድያ እሞ? ኣቲ ሳሪ እንታይ ክደግሞ ድየ ዝዛረብክዎ ኩሉ ሕጂ? ንዮሳንሲ ሳይሞን ባዕሉ ከረድኣ እዩ። ኦኬ፣ እዚ ደኣ እሞ ቀዲምኩም ተረዳዳእኩም ጉዳይ እንድዩ ነይሩ። እዚ ኩሉ ተረዳዲእናስ ናበይ ኢኺ ንድሕሪት ትምለሲ ስለ ዘለኺ? ደሓን ንዓናይ ጥራይ። እሞ ንዓባ። ሄሎ ሳይሞነይ፣ ከመይ ኣምሲኻ? ደሓን ዶ? መስገኖ ፈጣሪ ዮሳ ዓይነይ፣ ሰላም እዩ። ንስኺ ከ ደሓን ዶ ኣምሲኺ? ኣንዳ ደሓን እየ፣ ብጀካ ናፍቖትካ። ኣነ ከማን ብጣዕሚ እየ ናፊቐኪ ዘለኹ። ካብ ዘይንራኸብ እኮ ሳልስቲ ኮይኑ። እንዴ፣ እዚ ናይ መርዓ ሕቶታት ልክዕ ከም ማትሪክ ዝኾነካ ኢኻ ትመስል። ክትሃድም ጥራይ ኢኻ ትደሊ ዘለኻ። ዋላ ተዝሓስቦ ከማን ካባኺ ሃዲመ ከም ዘይጥዕመኒ ኣጸቢቕኪ ትፈልጥኒ ኢኺ። ቀሻሺ። ምዃን ደሓን ክንራኸብ እንዲና። ኣይረሳዕካን ኣለኻ ምሽ? ምዃን ሳይሞነይ ካብ መዓስ ትርስዕ? እንታይ ድየ ክብለኪ ደልየ ዮሲ? እታ ናይ ጽባሕ ቆጸራና ሲ ንእሽተይ ኣገዳሲት ጉዳይ ረኺበ እሞ ንዝመጽእ ዘሎ ሰሙን ከነሰጋግራ ኢለ እየ። እንታይ ኢልካ? ዋንታ ጸኒሐስ ገለ ክሰምዕ እየ። ኣገዳሲ ቆጸራ ዲኻ ዝበልካ? ኢሂ፣ ኣነ ኸኣ የገድሰካ እንድየ ኮይነ? ዮሲ፣ እንታይ ደኣ ሓሪቕኪ? ኣነ እኮ ከምኡ ማለተይ ኣይኮነን። ንስኺ ደኣ ልዕሊ ማንም ሰብ እምበር ተገድስኒ። ምሽ? ብኣፍካ ደኣ እወ። ብግብሪ ግን ምሳይ ዝነበረካ ቆጸራ ኣፍሪስካ፣ ምስ ካልእ ኢኻ ቆጸራ ሒዝካ ዘለኻ። ዮሲ፣ እንታይ ደኣ ኮንኪ? ሓደ ማይክል ዝበሃል ንኣሬ ዓርከይ መተዓብይቱ ካብ ኣሜሪካ መጺኡ እሞ፣ ሳልስቲኤን ከኣ ደለዎ። ሕጂ ክረኽበኩም ኢሉ መደብ ገይርልና። ንሕና ከኣ እንታይ ደኣ እሞ ክንገብር፣ መዓልታት ስለ ዘይብሉ ምስኡ ምቁጽጻር ሓሽና። ንዓኺ ንስኽን ረዳእክን እዩ ዶ ክሓይሽ? እንተይ ናኹም ክድሃ ንብትሓቂ። እሞ ናይ ኣሜሪካ እንጉደት ከይሓልፈካ ኢልካ ካብ መደብካ ፋሕፋሕ ተብሎ ዘለኻ ማለት እዩ። ዮሲ እንታይ ማለት ክዳ እዩ? ኣነ እኮ ቆጸራና ንዝመጽእ ዘሎ ሰሙን ነሰጋግሮ እየ ድብል ዘለኹ እምበር ፋሕፋሕ ነብሎ ኣይበልኩን። ኩሉ ሓደ። ሕጂ ኣብ ኣፍን ዕርበትን ነጊርካኒ ማለት እኮ ኩሉ መደባተይ ፋሕፋሕ ኣቢልካዮ ማለት እዩ። እቲ ኣሮን ከ ጥዑይ ዶ ኣይነበረን? ሓቆም ባዮም ዓርኪ ሰባር ነቓዕ ኢሎም ክምስሉ። ኣቲ ዮሲ፣ ኣነን ኣሬንሲ ነቲ ቆጸራና ንዝመጽእ ዘሎ ሰሙን ምቕያር ንኣካቢድና ኣይረኣናዮን። ደሓር ከኣ ዝብለኪ ዘለኹ ማይክ ድበሃል ሰብ ድሕሪ ሳልስቲ ንኣሜሪካ ክምለስ ስለ ዝኾነ እዩ። ንዕባ ቁሩብ ክትርድእኒ ፈትኒ። ኣንታ ግደፈኒ እንዶ። ኣብ ዝጠዓሞ ይምጻእ ይመለስ እንታይ እሞ ንዓይ። ብቐደሙ። ዮሲ፣ ንዕባይ ትንሃሪ? እዋ፣ ተመሊስካ ኸኣ ተጠንቅቐኒ ኣለኻ? ዶብ ዶ ትሰግሪ ኣለኺ ሓቀይ? ዝኸውን ዘይከውን እምባ ይዛረብ እዩ። ዝኸውንን ዘይከውንን እየ እምበኣር ዝዛረበካ ዘለኹ። እንታይ ኣምጽኦ እዩ ኺድ ምጻእ ኢልካ ዘረባ? ደሓን ደሓን፣ ብዝኾነ ሕጂ ብሞባይል ከይነውሓና ኣብ ጣዕመኒ ባዕለይ ክድውለልኪ እየ። ዋንታ? እታ ናይ ገሊኡ እኮ። ምሳይ ዝነበሩ ቆጸራ ሓቢሩስ ናይ ኣሜር ንሰቡ ዝመደብናዮ? ኣይትኣምንን ኢኺ። ብእውነት ዝብለኪ ኣለኹ፣ ትማሊ ምሸት ብሕርቃን ንድድ ኢለ እየ ሓዲረ። ድቃስ ዝበሃል ይኣብኒ። ኣቲ ዮስቴ፣ ማዕረ ክንድኡ እባ ኣይትኹኒ። እሞ እዚ ኩሉ ዝመደብናዮ መደብ ገዲፎምስ ንኣሜሪካ ዶ ገለ ኢሎም ስፋሕ ክብሎ መደብና? ከምኡ እኮ ኣይኮነን። ማዕረ ክንድኡ እሞ ኣይትንደዲ። እቲ ወዲ መተዓቢቶም እዩ ካብ ደገ ዝመጸ። ኣብ ሳልስቲ ክምለስ ስለ ዝኾነ ክረኽብዎ ነይርዎም። ቅብልቲ እያ። እሞ እንታይ? እዚስ ቃልቃል ዶ የብለን? ኣይቃጽለካን እዚ? ኢሂ፣ ቅድሚ ሰሙን ብሓንሳእ ኮፍ ኢልና ዝመደብናዮ መደብ፣ ከመይ ገይሮም ሕጂ ብናይ ደገ መሓዛይ ዶ ገለ መለ ኢሎም መደብና ፋሕፋሕ ኣብሎ? ብኸምኡ እንዶ ኣይትረድእዮ። ክንደይ ኣወዳት ድዮም ከይነገሩ ቆጸራ ዝጠልሙ? ትፈልጢ ዲኺ? ኣይፈልጥን እየ። ዋላ ሓንቲ ኣይፈልጥን እየ። መደብና ሰሪዞሞ ምውሓጥ ኣቢኒ እናሃለወስ ከይነገሩና ተዘቋርጽዎ እሞ ተራእዩ ዘይትፈልጥ ኲናት እዩ ምተኸፍተ። ርኢኺ፣ ንሳቶም ግን ኣባና ዘለዎም ክብሪ ከርእዩና፣ እንተስ ደዊሎም፣ እንተስ ብኣካል ረኺቦም፣ እቲ ቆጸራ ተናዊሑ ኣሎ ኢሎም ሓቢሮምና እዮም። ዋይ፣ ከምዚ ኢልካ ናብራ እንዲ ዘይኮነ። ደሓን፣ ብዝኾነ፣ እታ ምሸት መዲብናያ እንዲና፣ ንሕና እንታይ ንግበር? እንታይ ንግበር? ዋ፣ ንሳቶም ምሽ ኣብ ደገ ከማስዩ መደብ ሓንጺጾም ኣለዉ? ስለዚ? ስለዚ ንሕና ኸኣ ልክዕ ከምቲ ናቶም ኣብ ደገ ወጺና፣ ተደሊና ሬስቶራንት ኢና፣ ተደሊና ክለብ ከይድና ኣለና፣ ተዘናጊዕና ንመጽእ። ምስ መን? ተተረኺቡ ከም ናቶም ምስ ናይ ደገ። ኣይተረኸበን ከኣ ምስ ዝኾነ። ኣንቲ እንታይ ክትብሊ ዘለኺ? ንሕና እኮ ሕጹያት ኢና። ምስ ዝኾነ ክነማስስ ጽቡቕ ኣይኮነን። ውይ፣ ኣቲ ሳሪ፣ ፊክስ ከይተካብዲ በጃኺ። እንታይ ዶ ክንገብር ኢና? ክለብ ንኣቱ፣ ንስዕስዕ፣ ንዘናጋዕ። እንታይ ካልእ ክንገብር? ተዘናጊዕና ኸኣ ንምለስ። እሞ ነዚ እኮ እየ ዘይድግፎ ዘለኹ። ትማልን ሎምን ሓደ ኣይኮነን። ዋ፣ ከይረኣየኒ እስከ ዮሳን መሓርኒ በጃኺ ኢለልኪ። ንሱ ምሽ ምስ ደስ ዝበሎ ተደልዩ ምስ ናይ ደገ፣ ተደልዩ ምስ ናይ ሎካል ይዕንድር ኣሎ። ከምዚ እናገበርስ ኣነ ኸኣ ሲለ ክእሰር? እዚ እሞ ፈጺሙ ከይረኣየኒ። ድሌትኪ ግበሪ መዓረይ። ኣነ ግን ኣይድግፎን እየ። ኣቲ እንታይ ኸ? ሓራይ ደሓን ምስ ሰብ መ ንግደፎ? በይንና ዘይነማሲ። ዋ፣ ኩሉ ሓደ እዩ እትዮሲ። ንሳቶም ዘይብሉ ከመይ ኢልና ኢና ኣብቲ ናይት በይንና ክነምሲ? ክንደይ እንዴን? ዋ፣ ናትና እንዶ ንግበር። ኣነ ኣይድግፎን እየ ይብለኪ ኣለኹ። ፈጺመስ ኣይቅበሎን እየ። ወይ፣ ተምጺእኺ ኸኣ ነቓጽ እንዲኺ። ዘይኮነ እንዳተዛረብክስ። ጽባሕ ምሸት ሞት። ኣይጠዓኽን። ተመርመሪ። ኣታ ከመይ ድየ ነዲደ ዘለኹ? ብዛዕባ እዚ ናይ ሎሚ ቆጸራና እዚ ካንስል ጌርናዮ ኣለና። ንዝመጽእ ዘሎ ሰሙን ነሰጋግሮ ኢለ ክሕብራ ናብ ሳራ ድውል። ዋ፣ እንታይ እሞ ክብለካ እየ፣ ክትበልዓኒ ክትጥሕረኒ እያ ኢላ ትዛረቦ ኣይትፈልጥን እያ። እንታይ ኢኻ ትዛረብ ዘለኻ? ክሳብ ክንድኡ? ኣንታ እንታይ እሞ ክብለካ፣ ኣነ ዓቕሊ ገይረ ተጸሚመ እያ እንዴ። ግን በቃ ደሓር ዝተሰምዐ ዝሰማዓ ኢለ ኣብ እዝነይ ዓጽያ። ልዕሊኡ ክጻወር ኣይከኣልኩን። ኣብ ከምዚ በጺሕካ ዳታ ሳራ ደሓን እንድያ። ዋታ እዛ ናተይ እኮ የላን እኮ፣ እዛ ኩራ እኮ ብፍንጫ እያ። ንዓ ንዓ ሳሚ ሓወይ ክኾልፈካ። ኣብ ኩራ በጺሕካ ዋላ ሳራ ኣይገደፈትን እንድያ። ግን ረኺበ ምስ ኣዘራረብኳሲ ተረዲእዋ። እምበር ኩላትና ሓደ እዋ ተኾንካ ኢኻ ተሰማዓርኪ። ብኻ ደሞ ከምዚ ናትካ ዋላ ኣነስ ብኣካል ረኺበ ረዲአ። ኣነስ ከምኡ ዶ ምሓሸ ነይሩ? እንታይ ደኣ? ዋላ ሓንቲ ኔክስት ዊክ ጽቡቅ ጌርና ንኽሕሳ እንታይ ጸገም ኣለዎ? ዋነ እኮ ገሪሙኒ ኣሎ። ዋነ ንሕና ኣካቢድና ይረኣናዮ፣ እዚ ተራ ነገር እዩ። ከመይ ገይረን እየን ኣካቢደን ዝሪኦ ዘለዋ? ሳማ ሓወይ በቲ ሓደ ወገን ሓቀን እየን። ምኽንያቱ እንታይ መሲልካ? እዘን ሰባት እዚአን ንሕና ከም ኣፍቀርተን መጠን ሃንቀው ኢለን ክጽበያና ንዓና ናይ ግድን እዩ። ምሽ ኣለካ ቋሕ ኢለን ሰም ኢለንስ ንዓና ይጥምታ። ዋ፣ ሕሰቦ እንዶ ከም ማስያ ተኾይነን ክወጻ ተኾይነን ብዘይካና ምስ መን ዶ ክወጻ እየን? ዋ፣ እቲ ናይ ሕብረተሰብ ናሬሽን ባርያ ከመይ እንታይ ይብልዎ እንድሕር ምስ ካልእ ወጺአን? ስለዚ እቲ ሃንቀውታሲ ኣይትጽላዮ። ሓቀን እየን። ንሱ ደኣ ጽቡቕ ኣለኻ ይርድኣኒ እኮ እዩ ግን። ሕጂ ኩሉ መግደፎ ደዊልካ ንዮሲ ይቕሬታ በላ። ተኾንካ ወደይ ከምዚ ዓይነት ሙሉ ሒዝካ ናብ ማይ ክንከይድ ንኽእል ኢና። እንታይ ተጋጊኻ ኣለኻ ማለትካ ድዩ? ኣታ ሳሚ ሓወይ ክልተ ሻዕ ክዳግመልካ እወ ተጋጊና ኣለና። ሕሰቦ እንዶኒ ከም ማስያ ክዘናጋዕ ተኾይነን ከም ምሳና ጥራይ ክወጻ ዝኽእላ። እስከ እቲ ናይ ሕብረተሰብ ርእይቶ ኣብ ግምት ኣእትዎ። ሕራይ ሕሰቦ። ኣነ ንስኻንስ ክለብ ኬድና ሳዕሳዕና እስኪ። እቲ ሰብ እንታይ ይብል? ኣይ መሳርሕቲ እያ ትኸውን ወይ ከኣኒ ዋይ ክስቶ ከኣ ዘይፈልጣ ዘይብሉ ገለ እዮም ዝብሉ። ንሰን ድሕር ኣብኡ ክስዕስዓ ገለ ተረኺበን እንታይ ኢሉ እቲ ሰብ የውርየለን ክትሓስብ? በጃኻ ኢለካ ንዓዲ ጸቕጢ ገለ ተረዳዮ። ሕጂ ደውለላ ንገራሃኹም እዩ። እሱ ደኣ ሓቅኻ ኣለኻ። ኣነ ግን እቲ መልሳ እቲ ዘረባ እንድዩ። ንዓ እንዶ ግደፎ ኩሉ ደውለላ እንዶ ስኢልካ። ተኾንካ ኢኻ። ኣይጨና ደውለላ ካብ ኣፋ ትሰምዖ። The number you have dialed is not answering at the ኣይተቐበለታን። ደሓን ኣብ ገለ ኣቕሚጣ ትኸውን ድሓር ንፍትና ጽንሕ ኢልና። ቁሩብ ቁሩብ ሰብ እኮ መደቡ ክቕይር ይኽእል እዩ። እንታይ ማለት እዩ? ኣንታ ሰማዕኪ ደሓን ጸገም የብሉን። ዋዕ ሕጂ ገዛ ንኺድ እሞ ቀያይርና ናብ ማይክ ዓርኪ ንኺድ። እዛ ሙድካ እዚኣ ካብ ዓርየልና ተኾንካ ክንዘናጋዕ ኢልናስ። ኖ ኖ ንዘናጋዕ ኢና ሽግር ኢኻ ትመጽእ ኣታ ሰማዕ። ሽግር ደይኮነ ደይቲ ዘሎ ነጊረካ ጽቡቕ ስለ ዘይተሰማዓኒ። ተረጋጋእ፣ እንታይ ጸገም ኣለዎ? ሕጂ ምሸትና እያ፣ ናይ ምዝንጋዕ ምሸትና እያ። ሶ መዓዝ እሞ ተዳዓቕመ ይፈልጠኒ ኣነ። ኖ ከይተጽበየካ። ኖ ኖ ኖ ኖ። ካብ ኩሉ ናይ ቀደም ታሪክ ከይተልዕል። እንታይ እሞ ወላ ሓንቲ እታ ደላ እያ እታ ሓቂ ተራኺብና ኢና። እንታይ እሞ ጸገም ኣለዎ እዚ ዓቢ ነገር መዓዝ ኮይኑ? እውይ ኣታ ሳሚ ዓርከይ ማይክ እንዳ ቴክስት ጽሒፉ። ቴክስት ጽሒፉ ማይክ። እንታይ ኮይኑ እንታይ ዶንጊና ኢና? ኣታ ክንዶንጌ ኣታ ካብቲ መገሻ ስለ ደይሰለጠንስ ንጽባሕ ነስግሮ እዚ መደብ ኣሎ። ዋታ እንታይ ኢኻ ትዛረብ ዘለኻ እታ? ዋታ እታ ኮይኑ ዓቢ ሰብ ዳበልና። ውይ ኣታ እዚ ኩሉ ንዓን ሸኒሕና ዳረኸብና። ሳሚ ሓወይ ንሕና ከዓ ተጋጊና ኢና በጃኻ ኢለካ። ዘይተርፍ ቆጸራ ኣለኒ ኢልና ክንኣብዮ ነይርና። ሽዑ ሎሚ ንዐን ከየኹርና ምሰን መምሰና። ጽባሕ ከዓ ምስኡ መማሰና። ኣሪፋት ኢኻ ግልብጥ ግልብጥ ትብል። ብመሰረቱ እኮ ንሕና ምስአን ምርኻብ ጭንቀት ገብረና ስለ ዘሎ ሪላክስ ክንከውን ንርከቦ እያ ነይራ እታ መደብ። እዚኣ ደይኮነትን? ኣታ ሳሚ ሓወይ እሞ የለካ ኢድ ሸናሒት ጸናሒት ኮይናሲ ናይ ኢድና ረኺብና። እንታይ ንኹን ሕጂ? ኣብ ኢድና መይታ እኮ እዛ ጉዳይ። ክላ ያ ቁም ነገር መርገምሲ ተዘይቀተለ የዕነን ክብልዎ እኮ ከምዚ እዩ። ኣብ ማእከል ጽርግያ ጠልጠል ኣብ ህዋ ዋ። ኣታ እዞም ናይ ደገ ካብ በጃኻ ኢለካ ከም ገሊኦም ሕሰቦም ወኒ ቺን ኮሚኒቲ እንድሕር ዶንጊኻ ከመይ ዓጭዓጭ ገለ ብሉ። ከምዚ መደብ ገለ ክስሩ ዝግረ በቃ ጉዳዮም ኣይኮነን። ጣዕ። እንታይ እሞ ፋካ ፋካ ከ ኣለዎ ገንዘብ። እንታይ እሞ ገንዘብ ተሃሎ? እንታይ እሞ? ኣታ ኣሪፋ ዓርከይ ብገንዘብ ኩሉ ድሌቶም ዝገብሩ ኮይኑ ዝስምዖም ኣለካ ምሽ? ንኩሉ ድእውዶ ዋላ ንሰብ ዋላ ንግዜ ገለ እዚኣ እኮ እያ። ግደፈና እስከ በጃኻ ኢለካ ንዓ ጥራይ ሕጂ ጉዳይ ንግበር ናቶም መግደፎ። ንዮሳን ምደሎ ንኻ ንሳሪተይ ክብለላ እንታይ ደኣ እሞ ክንረጋገእ። ክላ ስኢልካ ትጉሽተተይ ምባል እዩ። ዋይ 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 ተሓጺብካ ናብ ጭቃ። ማኖ ተሒዝካ ከማይ ማኖ ተሒዝካ ከማይ። ሄሎ ኣሮነይ። እውይ ሳሪተይ ተመስገን። ኢራ ተመስገን። ኖ ኖ ኣነ በታ ትማል ዝኸድክያሲ ብኣ ጌርካ ከይትኹርይኒ ተሰኪፈ ጸኒሐ። ቧ። ቆልዓ ዶ ጌርካኒ እታ ኣሮነይ? ኣነ እኮ ዘይ ኩሉ ግዜ ምሳኻ ክህሉ ስለ ዝደሊ እየ ሓሪቐ። ብሓደ ክነምስን ጥዑም ምሸት ክነሕልፍን ክብህግ ጸኒሐ። ሃንደበት ስለ ዝገበርካዮ እየ ምውሓጥ ኣብኒ ሓሪቐ እምበር። ዋ፣ ምሳኻ ተሓራሪቐ ደኣ እሞ ኣበይ ክኣቱ? ከመይ ከምሲኻ? ጽቡቕ ዶ ትዘናግዑ ኣለኹም? ዋይ ምዝንጋዕ እያ በለ ሳሪተይ፣ እዛ ናትና ደኣ ሎማዓንቲ ደኣ ምዝንጋዕ እያ። ምዝንጋዕ ትፈልጥዮ ዲኺ? እሂ፣ እንታይ ድዩ ኣጋጢሙኩም? ዋይ ኣቲ ሳሪተይ፣ እዛ ብርሃን ገጽ ክርእየ ከይሕጎስ እንድየ ስኢለ ነዚ ክፉእ ዓርከይ ክረክብ ኢለ ሸንዲሐኪ ስሒነያ ኸኣ። ዋይ ኣሮነይሲ፣ ፈቲኻ ዲኻ እሞ? ኣብዚ ሳልስቲ ክምለስ እየ ግድን ክረኽበኩም ስለ ዝበለኩም እንዲኻ ኸይድካ። መዓስ እሞ ክትጠልመኒ ደሊኻ ኮንካ? ብዝኾነ እንታይ እዩ ኣጋጢሙኩም? ኣቲ ጠሊምና እምበር። ጠሊምና? እዋ ጠሊምና። እንታይ? ዋእ፣ ሳሪ እምበኣር እዚኣስ ተስሕቕ እያ። ገሪምኒ እምበር፣ ንሓያል ሓያል ኣለዎ ድዩ ዝበሃል? ኣነ ዶ? ዋእ፣ ሓያል ከኣ ክኾነልኪ ኣለኹ። ወሪዱካ ኣሮነይ፣ ንዘረባ ዘረባ ኣምጽኦ እዩ። ደሓን ደሓን ግደፍዮ፣ እዚ ከምዝን ከምዝን ገለና ኣይኮነን ድዩ? ክትምልስላ እንዲኺ። ጽባሕ ደሓን እንታይ ክገብር እዩ? ዮሲ ኸ ደኣ ደሓን ድያ? ኢሂ። ዋእ፣ እንድዒ ሳም ክብለላ ጸኒሑሲ ኣይተቐበለቶን፣ ሕጂ ኮርያ ገለ ከይትኸውን ኢለ። ንሱ ደኣ ግድን፣ ግን ዮሲ መሓዛይ ትፈልጣ እንዲኻ? ቀልጢፋ ምልስ ኢላ ባዕላ ክትድውለላ እያ። በቃ በል ሃኒተይ፣ ደሃይ ክገብር ኢለ እየ። See you. ናተይ። Love you. Love you too, baby. እሺ። ባይ። መሳኪን። ዋይ ተጠሊምና። ላ፣ ኣይትቕበላን ዘላ ኢኻ። ኣይ፣ ደሓን፣ ደሓን። ናይ ዶና ነገር ዶ ጠፊእካ? ናይ ኮራ ገለ እያ ትኸውን። ኣይ፣ ዶና ገለ መለ፣ ዋ፣ እታ ናትካስ ዶና ደይኮነትን። እዛ ናተይ ብነብሳ ኣንታ ገለ እያ ግደፍ በጃኻ። እንዶ፣ ዩቱብ ጻሕ እንተኾንካ ኢኻ፣ እናተን ጽባቐ ኣለወን፣ ዋ፣ ግደፍ እንዶ። ኣታ እሞ እንታይ ደኣ ስኢልካዮ? ሕጂ ምስዚ ኩሉ ስትረስ ዘሎ ገለ መለ ኣብ ገሊኡ ከይድና ንዓንድር። ቀዳምያ ኣይትቀደሚ፣ ወላ ሓንቲ እዚኣ መፍትሒ የብላን። ማዕርካ ኢልካ መን ከምኡ ክብለካ እናበልኩ እንዴ? ምክንያቱ ዘይ ጽባሕ ከኣ ሰንበት እንዲ ዕረፍቲ ኢና። ዋ። ተካበድና ከማንስ ደሓን። ኦ፣ ንኺድ በጃኻ ኢለካ፣ ንኺድ ኩሉ፣ ኩሉ ሙሉ ኣብኡ ነንፍሶ። ቦታ ምረጸልና፣ ኣብ ገሊኡ ንኺድ በጃኻ ኢለካ። ተካብዶ ንኸም ኢልካ፣ እንታይ ጭንቀት ኣለካ ኢኻ ተንፍሶ? ካብዚ ንላዕሊ? ቢራ ኣሎ? ቢራ። ሕራይ። ኣብቲ ኣረቂ ኣሎ ምሽ? ክልተ ዳብል ባ ግበር ናይ ሻት ጌርካ። እንታይ ደሓን ዲኻ ተራንካ? ኣንታ እንታይ ኮንካ? ዋ፣ ናበይ ኢኻ? ዋ፣ ንዓባ፣ ንዓባ፣ ዋ፣ ሳሚ፣ ናበይ ኢኻ? ኣታ፣ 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 እንታይ ክትገብር ኢኻ ትርኢ ኣለኻ? ዋ፣ ሳሚ ዓርከይ ንዓባ መደበን ኮይና ሰሪዝና ኣለኒ። ዋ፣ ተዘናጋዕትሉ እንታይ ጸገም ኣሎ? ዋ፣ ኣታ ግደፈና እስከ፣ ከምዚ ኢልካ ምዝንጋዕ የለን። ኣበይ ቦታ ኣላ ትርኢ ኣለኻ? ምስ መን ኣላ? ኣንታ ደሓን ንዓ እንዶ ግደፎ፣ እንታይ ክትገብር ኢኻ? ግደፎ እንዶ ሙዳ ገለ ፋሕ ከይተብሎ። ኣታ ግደፎ እንዶ፣ ሙዳ ኣይኮነን፣ ንዓን ንዑን ከማን ፋሕ ከብሎም እየ። ኣንታ ንዓባ ሳሚ ዓርከይ ስምዓኒ። ኣታ። ኣነ እኮ ናቱ ገዲስኒ እኮ ነዚ ፓብሊክ ፕሌስ በጃኻ ኢለካ ደረጃና ሓልወልና። እንታይ ኢኻ፣ እንታይ ርኢኻ ከምኡ? ንዓስከ በጃኻ ኢለካ ኮፍ። ኣታ ኣረ ርዳእካ ኣለኒ። እምበኣር ምስ ጎበዝ ዓዲ ሃገር ክስዕስዕ ንዓይ ቴሌፎን ምቕባል ኣብያትኒ ውዒላ። ኣንታ ሳሚ ዓርከይ ከምኡ ይኮነ። ንዓ በጃ፣ ኣታ ንዓ እንዶ ርግእ በል፣ ካብ ስምዒት ውጻእ። እንታይ ኮንካ ኢኻ? ደፈን ድኽደ በላይ ትበለኒ። ኣንታ ስምዓኒ፣ እዚ ደረጃ ናይ ኮነ እንታይ ኢኻ ክትገብር ኣብ ዝኸይካ እሞ? ኣረ ናብ ቦታ ይስቀቶ። እንታይ ኢኻ ትገብር ዘላ? መደብና ሰሪዝና ኣለና፣ ትዘናጋዕ ትህሉ። እዚ ሓዋ ድዩ ዘመዳ ገለ እንታይ ትፈልጦ? እንታይ ዘመዳ? ንዓ ደሓን ርግእ፣ ደሓን። ግደፎ፣ ግደፎ፣ ንውጻእ፣ ንውጻእ። ኣነ ከምዚ ኢለ ክዘናጋዕ ኣይክእልን ኣነ። ኣንታ ንዓ እንዶ ሕጂ እንዶ ኮፍ ኢልና። ኣነ ጥራይ ኣንታ ናይ ትረጋጋእ። እውይ። ሕጂ በይ መሲኹም? ኣብቲ ኩሉ ግዜ ነማስየሉ። በይንኺ? ኖ፣ ኖ፣ ሓደ ዕንዳ ነይሩ። ብሓንሳእ ኮይና ገለ ዓይነት ምሸት ብሓንሳእ ስቲ ኣምሲና ብለኪ። እንታይ? እንታይ፣ እንታይ? እንታይ ኮንካ ተገሪምኪ? ኣቲ ዮሳን፣ እስከ እዚ ቆልዓ ቆልዓ ምጽዋት ግደፍዮ። ንስኺ እኮ ሓውሲ ሕጽይቲ ምዃንኪ ትርስዕዮ ዘለኺ። ዋ፣ እሞ እንታይ ገይረ ኢለኪ ድየ? እንታይ ዶ ገይረ? ምስ ዘይፈልጦ ሰብ ኣብ ሓደ ባር ገለ ዶ ትብሊ ኣለኽን? ቁሩብ መጻኢ ክትሓስቢ ትኽእሊ? እዚ እኮ ቆልዑ ከለና ዝሓለፍናዮ እዩ። ኣንቲ እንታይ ኢኺ ቆልዑ ከለና ገለ ትብሊ? ሕጂ ቆልዑ ኢና ዘለና። እንታይ ማንካ ኣልዒልና ኣለና ነዛ ዓለም? ደሓር ከኣ ምስ ነጋሽ የማሰ ትፈልጥዮ እንዲኺ። ንሱ ከኣ ቅድሚ ሕጂ ከመይ ይሓመለይ ነይሩ ጽቡቕ ክትፈልጢ ኢኺ። ዋላ ምስ ሳይሞን ከለኹስ ምናልባት ተተፈላለኹ ኢሉስ ክሳብ ምስ ሳይሞን ዝውዲ ይጽበየኒ ነይሩ። እሞ እንታይ? እንታይ እሞ እንታይ? ኣጋጣሚ ኮይኑ ተራኺብና። ነማሲ ነማሲ ኢልና ካብ ሓንሳእ ኣማሲና። ተወዲኣ። ተጋጊኺ። ብጣዕሚ ተጋጊኺ። እሞ በቃ ደስ ኢልኒ፣ ደስ ኢልኒ ከምኡ ገይረ ኣለኹ። ዋ፣ ኣንቲ ምስ መን እየ ዝዛረብ ዘለኹ እኮ ጠፊእኒ። ምስ ዓባይ ጓል ድየ ምስ መን ይዛረብ ኣለኹ እኮ ተጠራጢረ ሕጅስ። ስምዕኒ፣ እዚ እኮ ኣብ ግዜኡ ጥዑም እዩ። ንኣሽቱ ከለና ክሳብ ዝጽላኣና ዓንዲርናሉ ኢና። ሕጂ ግን ድሮ ዘፍቅሩና ሒዝናስ ንመርዓን ሓዳርን ንሸባሸብ ዘለና ሰባት ኢና። መዓስ እዮም ወለድና መዓልቲ መርዓ ዝቖጽሩ ኢልና እንዳተጸበናስ ንድሕሪት? ኣንቲ እንታይ ከስእልኪ ምምሳይ ገለ ትብሊ? ፍቕሪ ይብል ሓዳር የብል ምምሳይ። ምዝንጋዕ ምዝንጋዕ እዩ። እንታይ ጸገም ኣለዎ? ደሓር ከኣ ንሶም ምሽ ምስ ደስ ዝበሎም ክዘናግዑ ሓዲሮም። ከምኡ ዘይኮነ፣ ሳይሞን እንታይ ድዩ ኢልኪ? ምስ መተዓብይትና ክነማሲ ኢና ኢልኪ እምበር፣ ምስ ፈቐዶ ኣዋልድ ክንዕንድር ኢና ኣይበለክን። ወላ ይበለና። እሶም ከ ወላ መደብ ይሃልዎምሲ፣ ንሕና መዲብናዮ ዝነበርና ግዜ እዮም ሰሪዞሞ። ካልእ ትረፍ እንታይ ኮይኖም ዘየማልኡና? ነጻ ኮይኖም ክዕልሉ ደልዮም ይኾኑ። እዚ ኸኣ ንዓኺ ይጠፍኣክን እዩ። ዘይኮነ ኣይትዛረቢ። እዚ ወዲ ዶ ሓቁ እንድዩ ክሻቐል? መን ወዲ? ሳይሞን እምበር መን ደኣ? ደዊሉልኪ ነይሩ ድዩ? እንታይ ኮንኪ ክትቅበልዮ ዘይምሳኺ? ዋቲ ሳሪ፣ እንታይ ድየ ክብለኪ ጸኒሐ? ኣበይ ኣማስየ ክብለኪ ጸኒሐ? ኣይሰማዕክዋን። በጃኺ ሕጂ ደውልሉ። ደዊልኪ ነገራት ኣመዓራርያ። ስልኪ ዘይኮነ ኣይትስርሒ። ኣይ፣ ብነብስኺ ዓባይ ዓባይ ምጽዋት ትፈቱ ማለት እዩ። ስማዕ እንዶ ሳይሞን፣ እንታይ ኮይነ ኢልካ ኢኻ ክሳዕ ክንድዚ ትሓርቕን ትዕገርግርን ዘለኻ? ኣሮን፣ እንታይ ክትገብር ዲኻ ርኢኻ? ቅድሚ ሕጂ ኣብ ዙርያኣ ርኢና ድየ ንፈልጥ ሰብ? ኣንታ ሳሚ ዓርከይ፣ እሞ እንታይ ክትገብር ዶ ርኢና ኢና? ናይ ብልብኻ ዲኻ ዋላ ሓንቲ ከም ዘይጋጠመ ከተእምነኒ ትፍትን ዘለኻ? ኣንታ ሳሚ ዓርከይ፣ ኣነ ከእምነካ ኣይኮንኩን ድፍትን ዘለኹ። ኣነ ካብዛ ስምዒት እዚኣ ከውጸካ እየ ድቃለስ ዘለኹ። ሕራይ፣ ሕራይ እስከ ኣነ ካብ ስምዒት ወጺአ ኣለኹ እስከ ንበል። ድሕሪኡ ኸ? ጽቡቕ። ከምዛ ዋላ ሓንቲ ዘይረኣኻ ሱቕ ትብል። ምሽ? ሽዑ ኸ? እንታይ ጸገም ኣለዎ? ዮሳን ናይ ብሓቂ ቅንዕቲ ተኾይና ባዕላ ክትነግረካ እያ ብዛዕባ እዚ ጉዳይ እዚ። ትብል ወደይ። ብድሕሪኡ ኸ? ኣታ እንታይ ኢኻ ትላገጽ ዲኻ ዘለኻ? እታ ገሪምኒ እምበር። ኣብ ኲናት ዘይወዓለ በሊሕ ክብልዎ እኮ ከምዚ እዩ። ስማዕ እንዶ፣ ሳራ ደኣ ጥዕይቲ እያ፣ ኣብ ኮሚታት ኣይትሳተፍን እያ እምበር፣ እ? እሳ ከምኡ ክትገብር ተትሪኣ ነርካ፣ እንታይ ክትውስን ትኽእል እኮ ጽቡቕ ገይረ ኢለ። ስምዓኒ ሳይሞን፣ ዋ፣ ሕጂ እቲ ባእስኻ ናባይ ተስግሮ ኣለኻ። ኣነ እኮ ስምዓኒ፣ ንስኹም ሃሊኹም ብሓንሳብ ዋላ ተፈላሊኹም እኮ ድኸስቦ ወይ ድኸስሮ እኮ የብለይን። ኣነ እኮ ሕሉፍኩምን መጻኢኹምን ኣገዲስኒ እየ ከምኡ ዝብለካ ዘለኹ። ክነግረካ ዶኒ፣ በዚ ዘለካ ስምዒት ፈጺምካ ኢኻ ምስ ሰብ ክትረዳዳእ ትኽእል። ዋላ ምሳና እውን ክትበኣስ ኢኻ። Trust me። ኣረ ብልብኻ ዲኻ ጸቢቕ ኢለልካ ዲኻ ዛረበኒ ኣለኻ? ሆ። ዝኾነ ነገር ከም ዘየጋጠመ ስኢልካ ርኣዮ እኳ ኢኻ ትብለኒ ኣለኻ። ኣንታ ሳሚ ሓወይ፣ ኣነሲ ርኢኻ ከም ዘይረኣኻ ኩን ኣይበልኩኻን። ኣነ ዝብል ዘለኹስ ገለ ድጭበጥ ነገር ንሓዝ ዝብለካ ኣለኹ። ሽዑ ንዛረብ። ከመይ? ጽቡቕ፣ ከመይ ዝብል ለባም። ስምዓኒ፣ ንስኹም እኮ ፍቑራት ኣይኮንኩምን። ናብ ወለዲ ዝበጽሐ፣ ናብ ሕጸ ዝቐረበ ርክብ እኮ እዩ ዘለኩም። ሕጂ እዚ ምስ ሓደ ወዲ ክስዕስዕ ርእየያ ዶ ገለ ኢልካሲ ኣብ እዝኖም ምስ በጽሐስ እንታይ ይስምዖም ኢልኩም ኣይትሓስቡን ዲኹም? ነዚ ምምዛን ክትስእን? ስምዓኒ፣ ሓደ ዝተሓዝ ነገር ንሓዝ። ጽቡቕ ኢልካ ሕሰበሉ። ደሓር ከኣ ነዚ ኩሉ ሓሲብካዮ ዘለኻ ዶ ዋላ ክብሎ ደልየ ትብሎ ዘለኻሲ ኣለዎ እንዶ ግዜ ናበይ ኢኻ ትህውኾ ዘለኻ? ተረዲኻ እንዶ? ዋዕ። በጃኻ ኢለካ ስምዓና፣ ንዓኻ ካብ ስምዒት ክነውጽእ ክንብልሲ ንባዕልና ከማን ኣብ ዘይደለናዮ ስምዒት ኣቲና። ታንካ እታ ሳይሞን ዘይኣመልካ?